تبومبا خورت كلم سرخو أنا قوي تغفلي هو تأوتيستا أوبريتر كالوتن دفيا من وصيه تاي مخانو ما يتردى أننا نعي أبيكم زعتوكم أنا يراهم كد مخلو زرعون تايو حنت قلعة تبعت أساسي تاديا مسياس كرمية بتقدميها اتبوخة مسي بدهريا أنا ديلو تطولو زبكي يلا قلي يلا المفحر آتينا هجيبت مفحر المخلو زرخبنا تسفايو مكاي تسفاي كاسب عن شعاتن حركته وصخلا اقرو أو قريتنا هنا بمنم تأمر متأمن أيضا بمنم يشابه صار እንደዚህ አይደል በምንም አይነት መንገድ መሳሪያው ለአንድ ደቂቃ ከራሱ 1 ሜትር እንኳን ርቆ አያስቀምጥ ወታደራት ሻዕቢያ ፈልጦም ነታ ብረቶም ንሓንቲ ደቂቃ 1 ሜትር ርሕቆም ኣይቀምጡዋን ብዙሕ ግዜ መጽሓፍቲ ምስተጻሕፈ ዶክተር አቢ የንብቦሞ مساتهم صويعينتهم درستي كأني يزراربهم يو النظام مصحف كاخه بزعما ذا مصحف كاخه تاع يريتهم የሻዕቢያ ጦር እንደዚህ አይደል ይህ 70 ዓመት ያስቆጠረ የኢትዮጵያና የኤርትራ ግንኙነት የጦርነትን ግንኙነት እንዴት አድርገን ነው የምንፈታው? ኤርትራ ስጠራት ቤርሙዳ ብዬ ነው የምጠራት። ቤርሙዳ كما يكنيهم زخبركم تخاتلتنا مسجون زرعي على إريتريا ميديا نتورك فراداي شو أما بل إسران حادن كفال ترخا كاب نقفا نابسمرا مس دكتور تغستف عدو أسوسيف بروفيسور كن قبروز أننا أبحنتي استنتلت أرستي قديفناكم نيرنا إتي كاب بيزن بعرقت كساب عد قيح سنعفه أسيرو زنبرة صلائي نأتحاهزون من التعرراي ما بحدا مسمر نمئتاو زكاير كال حتصرتي يخون نوحتي كوينات نيرودو إلى حاتيتي مرسخي عبنا أبتلتل قديفنا حجونا يكوننا نمرسخ نهب كنهبينا قنا قدمنا نزاربولو نقرالو نقعد حمس أخا دكتور تخسته هذا حنصنعها كم تلمود يحجون بتيري إيتو نايتهم تخاتلتنا بوينا خنجمر حدا خاب تخاتلت مدمنا بقندون بعد بيتون ماغلا تياب سقالت قطان ابتا ندابرد اب استسوي نودو ندرفز تدرفلو بعد كحساي زغلصولنا دويلات اللي نيرا خاب عد انجليز سانتا اتسبل بفلا ابتا ناي موتا بوسي كتعري وازلكم نجار الله ما أقول لك مسلافو أبشحن شعتن 270 أبو سلز عرفو عصرنا يبو حلفو ويتذكرنا يبو حلفو تسلفو سلز قال مدن جار الله مو نسا كم تبهلنا قال سبون كاب عد إنجليزيو نسون انت عايزبل هو تنكتات لك علهم ساتنين تنكتات تايجر كوماندر جاكوار أنا كوا مبزحتو تايجر يدبلا جاكوار صبح الله إذا نحن مرحتي من رومانيا ممو نسن بنصور إتم مرحتي كوف أنت تبولنا مسبعتي لك علهم صبح لهم أباي تسويه أبتانكي ينيرو إتم أن عيني زياتن تنكتات جن أنت تنصور لنا زبل نيرو زي إن نتمو شعو
ነታ ኣብ መንጎ ዘንጠልጠልናያ ንዓኣ ክንምልሻ ክንከይድ ራይ ወቲ ርኢቶ በዓልቲ ቤት ማጉላ ኣገዳሲ ነጥቢ እዩ ኣገዳሲ ነጥቢ ከምኡ ዝኣመሰለ ሓደ ሓደ ጌጋታት ንገብሮ ክህሉ ክድዩ ኣብ ቃለ መሕተት ወይ ኣብ ዝርርብና ስለዚ ክቡራን ሰማዕትና ከምኡ ክብና ከለዉ ኣዝዩ ኣገዳሲ ስለ ዝኾነ ምክንያቱም ታሪክና ተኣሳሰረ ስለ ዝኾነ እሞ ጌጋታት ከዓ ኣብ ከም ዝኣመሰለ ስለ ዘይስኣን ኣብ ኣዘራርባ ኹን ኣብ ካልእ ኹንሲ ኣገዳሲ እዩ ስለዚ የቐኒየልና ነቶም ርእቶቶምና ማለት እዩ ብዛዕባ ናይ ማጉላ እንድሕሪ ኮይኑ እቲ ማጉላ ፀቢቐ ድፈልጦ ቅድሚ ሕጂ ገሊፀ ኣብ ግንባራት ፈልጦ ብፍላይ ነዊሕ ግዜ ብሓባር ሓደ 5-6 ወርሒ ኣብ ሰላሕታ ኣብ ግንባር ሓብሓል እቲ ፅንኩር ኩነታት ነበረሉ ዓባይ ማኪና ሕጂ መላለስ ነይሩ ስለዚኡ ብዝያዳ ኣሸዑ የፈልጠ ትቅድሚ ዋላ ኣብ ማዕዶ ንረአ ነበርና እዛ ናይ ኣቡኡ ቅድሚ ሕጂ ጠቐስናያ ግን ኣቦ ማጉላ እየ ዝበሉና ኣብ ዓዲግራት ኣብ ቴስዓ እያ ነይራ እታ ግዜ ከማ ኣይርስዓን እያ ምክንያቱ ካብ ምዕራብ 7 ዓበይቲ ማኪና መርቸደስ ተፈላለየ ነገራት ፅዒነን ካብ ባሮንቱ ተበጊሰን ብሽረ ገረን ኣክሱም ዓድዋ ዓዲግራት ዝኣተናሉ እዩ 7 ብኮለኛ ኢና ካልኦት ማካይን ኣሽትዊን ነይረን ሕጂ ኣብኡ ምስ በፃሕና ክንብገስ ከለና ወያነ ዝኾነ ገባር ከይትማሉ ተጋደልትኩም ጥራይ ትፅዕኑ ኢሎም ኣብኡ ኮይኖም ይከታተሉ ነይሮም ሕጂ እሳቶም ካብ ሓንቲ ማኪና ነቲ ሓንቲ ማኪና እስታይ እናገበሩ ከለዉ እዞም ኣቦ መፂኦም ኣቱም ደቀይ በጃኹም ተማልና ዓዲ ቀይሕ በጃኹም ተማልና ዓዲ ቀይሕ ኢሎም ደጋጊሞም ይዛረቡ ነይሮም ዳሕራይ ኣነ ብቲ ጋቢና እየ ነይረ ተኸስተ ማንጁስካ ኣውቲስታ እይሱ ንማጉላ ፀቢቑ ዝፈልጡ ዓመታት መጓዓዝያ ነበሩ እዮም ክልቲኦም ሕጂ ኣብታ መወዳእታ ንሕና ኩሎ እንተን ስታይ ምስ በፅሕወን ኣባና ጠጠው ኢሎም ኣብቲ ታሕቲ ጠዋት ከፈኑ ኩሉ ክሰብካት ተጋደላይ ተፃዒኑ ስንቂ ናይ ረድኤት እኽሊ ገለ እንተፃዒነ እንተ ማርሸደስ ሕጂ ተማልኡኒ ኢሎም ስታይ ምስ በሉ መወዳእታ ኣቦ ማጉላ የበጃኹም ተማልኡኒ ኣቦ ማጉላ የበጃኹም ተማልኡኒ ሕጂ ተኸስተ ማንጁስ ከም ተሰውአ ኣይፈልጥን ምስ ተኸስተኻ ብሓንሳብ ኢና ተመሲሕና ሽዑ ተሰብስን ዓናይ ብሓንሳብ ንመሳሕልኒ ብሓንሳብ ኢና ውዒልና ክንብገስ ከለና ካብ ሓንሳብ ኢና ነርና ሕጂ ከም ተሰውአ ማጉላስ ኣይፈለጡን ዞም ኣቦ እብለኒ ዳሕራይ ሕማቕ ተሰሚዕና ሕጂ ከምዚ ትብሎ ደላ በዓልቲ ቤቱ እቶም ሰብኣይ ርግፅ ከምኡ ኢሎምና እዮም ብርግፅ ሕጂ ሓወቡኡ ድዮም ኣኩኡ ድዮም ወይ ቀረባ ቤተሰቡ ግን ክኾኑ ይኽእሉ እዮም ግን እታ መልእኽቲ ሸዓ ዝበሉና ኣይንርስዓና ምክንያቱ ምስ ተኸስተ ማንጁስ ከማን ተኸስተ ማንጁስ ከዓ ብህወት ኣሎ ርዱእ እንዲ ዶክተር እንታይ እዩ ኣኮ ኣቦ ሓወቦ ወላ ነታ መገዲ እውን ክሰልጦ ኣቦ ማጉላ እየ ተማልኡኒ ይቅብል ይኽእል እዩ ግን ተሰሚዕና ንሕና ሽ ተረዲዩኒ እንዲሁ ታልክዕ ግን ማረምታ ኣብታ ዝተቐበልካ እያ ካልእቲ ናይተን ታንክታት ሕጂ ከም ስታይ እንዲኻ ኣምሆ ማልዒልካ ኣለይ ሕጂ በቲ ግዜ ነበረኒ ናይተን ክልተ ናይታ ኮማንደር ካብ ቅድሙ ኢና ፀቢቐ ክትማረኽ ከላሲ ካብ ደቡብ ናይ ድግሳን ሰገነይትን ወዲእና ካብ ዓላ 5 ማካይን ውግኣት ተፃዕኑ ሕጂ ፍልፍል ዝጓዓዝ ነይረ ሽዑኡ ሕጂ ምስ ተማረኸት ኣብ ዓደብዘማት ኣብያ ተማሪኻ ሽዑቶም ገባር እንታይ ይብልና ብዛውለ ኸልከልቲ ኢና ውዕልና ሽዑ ሓራይ ቡን ከነፍልሓልኩም ገለመታት ኢሎም ምክንያቱ መንሽሙስ ኣዛዝ ወጠሎ ነበረ ኣብ መንሽሙ ተወገ ነይሩ ኣብ ሰገነይቲ ሕጂ እሱ ነይሩ ናይ እንዳ4 እዩ ነይሩ ናይተን ታንክታት መራሕቲ በዓል መን ነይሮም
ሕጂ ናይ ኩለንሲ ክጅምር የልካ በታ ናይ በዓል ማጉላ 795 እያ ትበሃል ነይራ ቁፅሪ ዳርጋ ኩሎም ብቁፅሪ እንድየን ፅዋዓ ነይረን ግን ስሙይ ነይሩወን ሕጂ ተማጉላ ኣነ እቲ ቅድም ተረዳእኽዎ እንታይ እዩ በቲ እንታይ ሽሙ ናይ ማጉላ እታ ኮማንደር ይመስለኒ ዳሕራይ ግን ዘረጋገፅኩ 795 እዩ ነይሩ ሕጂ ኣብኣ ነበሩ ማጉላ ብቐንዱ ነይሩ መራሓይ ናይታ ታንኪ እዩ ነይሩ ካልእ የማነ ሓፄን ወይ ቁፍርላ ሃይሎም ፅውዕዎ እሱ ኣዛዝያ እዩ ነይሩ ሕጂ ካልኦት ምስኦም ነበሩ ግን ነይሮም እዮም ዮናስ ጅጉ ዝብልዎ ኣዛዝናታ ከምዚ መራሕ መስርዕ ይመስለኒ መራሕ ጋንታ ካልእ ዕቑባይ ገብሪ ህይወት ሽሙ ናይ መድፋዕ ሕጂ ነይሩ ናይታ ታንክ ግርማይ ተኽሉ ወይ ወዳዕስ ብብልዎ ቦምባ ዝመልእ ዘቀባብል ኣብታ ታንክ ማለት እዩ ካልእ ፀሓየ ፍስሓፄን ድማ ኦፐሬተር ናይታ ታንክ ነይሩ እዚኦም እዮም እቶም ኣባላታ ነይሮም ሕጂ እዚኣቶም እቶም ካልኦት ኣብኣ ከለዉ ተሰብ ቁፍርላህን መንሽሙን ግን መጉላን ግን ወሪዶም ተተኺሶም ኣብኦም ተሰዊኦም ስለዚ ኩሎም ተሰዊኦም ኣብዚኣ ኣብታ ካልኣይቲ ኮማንደር ቁፅሪ ሓደ ኣነ ነዊሕ ግዜ ኮማንደር ሓንሳብታ መጀመርያ ታንክ ተመርከት ስለ ዝኾነት ኣፀቢቐ ከም ታሪኻ ዝተገድሰኒ ዝወዓለቶ ኩሉ ፈልጦ ሕጂ ኣብኣ ነበሩ ዳሕራይ ፈቲሸ ገለመታት ረኺበ ምሰልዓልና ቅድሚ ሕጂ ኣብኣ ነበሩ ሓደ ናይታ ኮማንደር ነበሩ ሓደ መርሓሊ ዝነበረ ስሙ ቁሩብ ስታገረ ኣለኹ ግን ኣብኣ ነበሩ ተኽሉ ሓደ ነይሩ ተኽሉ በየነ ኣዛዚ እዩ ዳሞ ብልዎ ካልኣይ ኣለም ኣብርሃ ሳልሳይ ወረዳ ሃብቶም ዘዋር እናተኸ ነበረ እዩ ደስ በለ ገብሩ ወልደ ገብርኤል ወረደ ደስ በለ ገብሩ እዚኣቶም እዮም ነይሮም እዚኦም ከዓ ኩሎም ተሰዊኦም ሕጂ ኣብታ ጀጓር ነበሩ ግን ገሊኦም ተሰዊኦም ገሊኦም ኣይተሰውኡን እዮም ዝብሉ ርግፀኛ ይኮንኩ ናይዚአን ግን ናይቲ ሓንቲ ውኦ ከለዉ ተሰዊኦም ናይ ኮማንዶ ኩሎም ኣብኣ ከለዉ እዮም ተሰዊኦም ሓሪሮም ማለት እዩ ከለዉ እቲኣቶም ግን ማጉላን ቁፍርላህን ወሪዶም ኣብቲ ብካላሽን ኣብቲ ስታይ ተተኺሶም እዮም ተሰዊኦም ስለዚ ከምዚኣ ትመስል ናይቲኣ እውን ዳሕራይ ፍትሸ ክረኽባ ዳርጋ ናይታ መስርዕ ሙሉእ እተን ኣውቲስቲ ገለ ሓቲተ ነይረ ናይ መስርዕ ሙሉእ ስለ ዝገለፅካላ ግን ኣዝዩ ሰፊሕ መብሪ ኮይኑና ሕጂ ብተዛማዲ እታ ናይ ቢዘን ካብኡ ተዘርጊሑ ዝነበረ ናይ ሓይልታት ክንከይድ ከለና እቲ ዝርጋሐኡ ምስ ገለፅካለይ ካልእ ሕቶ ክህልወኒ እዩ እቲ ሕቶ ከዓኒ ስደብዳብ ነፈርቲ ኩናት ኣብቲ ግዜ እቲ ፓራሌል ስለ ዝኸይድ ዝነበረ ንሕና ብደቡብ ንሱ ካብኹም ንሱ እንዳመጠጠ ኩነታትና ማለት በሲዑ ንክሓልፍ ብሰሜን ብደቡብ ገለ እንዳተዘርግሐ ንሕና ከዓ ልክዕ ምስኡ ፓራሌል ንኽኢሎ ንኣሽቱን ዓበይትን ኩናታት ነይሮም ሕጂ እዘን ካብ በዓል ቢዘን ዝተበገሳ በዓል ዓድረሶ ዝነበራ ኩነታት ድሓር እውን ናይ ክመፆ ኢና ኣብኡ ዝወረደ ጉድኣትን ዝነበረኩም ናይ ሕክምና ብድሆታትን እዚአን ሕፅር ኣቢልካ ክትገልፀለይ ትኽእል ዶ ኣተሓሕዛ ነቲ ዝነበረ መስርዕሲ ናብዚ ንምክፋጉስ ዝተፃወትናዮ ተራ ነይሩ ድዩ እቲ ምምጣጡ ዲኻ ትብል ምምጣጡ ሕጂ እቲ ቀንዲ ርብርብ ነበረ ስጋብ ዓድረሶ ብፍላይ እቲ ኩበ ዝብልዎ ወይ ኩበይ ዝብልዎ ድፋዕ ነበረ እሱ መሪር ውጋእ ተኻየደ እዩ ዶክተር ባፅዕ መቸም ብከቢድ ነገር ዝነበረ ናይ ባፅዕ ፓራሌል ምስኡ ናይ ኣፍዓበት ከቢድ ናይ ደብዳብ ነፈርቲ ነይሩ ክንደይ ግዜ ይኸውን እየን ደብዲበን ብቐንዱ ከዓ ብቐንዱ እዚ ናይ ደብዳብ ዕላማ ምስ ትወዝ ዝነበረ ወታደራዊ ኩነታት
مخان إحنا نقص لزنبرنا ناوسمرا قصنا هنا نقص لنا نعوز أنت قناس نجي ندعت كعناس نسمرا قصنا نقيس لزلنا ألا ما تتنايسي أنت عايز ريم زلو وتهدروا هنا تتبعز إلا نحرا وينعا من محضرنا حزبي جميري قلت قادرتي نبورون قبل كاي كإليني اتم دبداب بيجي نيرو اتم تاجس زغبرون كاب من تاي نيرو خابكن وجي تقدماي دبداب نبره أتوكرو دحر حرام مخانا مالتيو أتوكرو صلاي نتي كفنتس فتن نبره نو دغف يزهر نيرو هابت مجمريا سلازي تدغف سغاب مازيا مجمريا يستاغرو دحر مازيا جن أتوكرو تدبداب زحيللو أباسأل أفعبتن إنيرو هجي أب دبداب ناي مصوع نحرئنا بوتاتات نمرصه منقسقاسات ناي حزب نمرصه تكالات نمرصه دبدب نير هجي نعاتن متقاستن علتات مازيا خام مجمريا سغاب دنبت نبرنديو علت 4 تا مجمريا خب الدبداب مازيا علت 4 نيرا دهري حد معلت سغيرو علت 6 علت 7 علت 8 زين أطبيقو زدبدبلنيو أب مصواع مالتيو دهري نوح صنيحو أزنجئو أسران كلتان إذا حجي مستممتات نهنا تسفع أوريسو زغورو خونالو كبيد إذا أخا مسمنتا تأساسرتها مستا تانا لتأسران كلتان يدبلكا دولخو مازيا أب أداقا تهزبي أداقا قيمو نيرو شو أداقا قيمو نيرو تباسا زنبري ساعة شدش تكون كله خبابي أداقا كبابي سينما أيدا بيتو أداقا نيرو كل زين ريانا نحلف كن بقس كلنا منشمون كمبارات زنكاسا أسخونو ولا أفعبت نمالالس نريانا ناتا أداقا كل سب شو ورد زحاز حجو زقدك أشعو ورد كومي نيرو هجي أبزا خونتات زيا لك ساعة 6 مسين زيرن أو أخلا نتا علاقة زنبر حزبي بقى دبديبنو بزي حلف تقبصت نبلاك قبصت زبل سمك أشعو قبصت هجي ناي صلاعي قبصتيو شور وناي صلاعي قبصتي قويسو مالتيو معناتو باتصاسق قويسو اتهزب خا مش عبيا وجينو زول سمعت وين يروح هو نخيلي سلازي ابزي ابو غدات اوريدلنا انا هجي تا غزيتيا اصبيق الذكر الله متايو نكو افعبت دبديو نكو اسران كلتن مشت كاسع 6 افعبت كلتين اسران كلتن هجي او 5 سب ميتم اواتراي بتا دبداب زقوصلو 310 نيرم شعا ابتانا يبزيتي اتري كزاوتي نبرت قلمتا زعانو قدفو معليا ينورا هجي شعو تحكمنا تي حزبو ونبرتي تقادلتو ونورو كلهم كوينم دت حزبي خافت زفرسه خوصو مخنياتو حزبي وتي زموته زقوصله كله تحاويسي مستقبلي مستنصا دفرسه مستي أو نبرت كلمة تحاويسي سلازي خاوخو أريم وأكيبهم نبحكمنا كوسد حكمنا شعوقنا نيابا هو هجي نقول لهم شعوق قدما يريديت قال جرم تقلل موقعتي زنورهم أو تحكمهم قليل نور إذا كمان زي 5 تم زموتو ولا تم زقوصلو 210 نبلوم دلنا تم كبي زقوصلو مبر تم دقيق موقعتن كال نورم كيوسكاي سلازي تم كبي موقعت نورم تأكيبهم أفعبت يوم تحكمهم أب فقرت بهالوطا فلي وطا قرنا لهم نرنا هزمو زوج حكمولو سابع الدكتور وردن وروا بس خالوت على الدكتور مكيل أو تحكمهم مالتي تم قليل نورم كاني أب وش تبعث أو تحكمهم مالتي 5 قرنا تحكمهم جن زسكحكا هي نيرو إتاني أفعبت كاني نوكو ستايني ورا من الباتسو موقعتي ناي جلسة بات نيرو
ዝሞቱ ግን ክዝክር ኣይክእልን እምበር ዝተውግኡ ነይሮም ኣብ እቲ መውጋእቲ እውን ክብድ ዝበለ እዩ ነይሩ ስለዚ ከምዚ ነይሩ ሕጂ ቅድሚኡ ግን እተን ናይ ስታይ እውን ተጠቐስናየን እቲ መውጋእቲ ናይ ዕለት 3 ቅድሚኡ ነበረ ናይ መንሽም ነይሩ ናይ ኣፍዓበት ኣዝዩ ከቢድ ነይሩ 16 ሰብ እዮም ሞይቶም ዕለት 3 ኣፍዓበት ወቂዑ ዕለት 4 ከዓኒ ባፃ ወቂዑ ስለዚ ረአየቲ ሕጂ ስለምንታይ ኣፍዓበት ተተኪሩ እንዳሕር ኮይና ቤት ፅሕፈት መብዛሕትኡ ናይተን ናይ ህዝባ ጉንባር ከም መናሃርያ ነይሩ ከም መናሃርያ ናህና ሕጂ ናተ ቤት ፅሕፈት ኣፍዓበት ነይሩ ሕክምናና ኣፍዓበት ነይሩ ናይ ካልኦት ክፍልታት እውን ኣብኡ ነይሩስ ስለዚ ዕለት 3 ከምዚ ነይሩ እቲ ካልእ እንደገና ዕለት 21 ከዓኒ ጉንበት ፀኒሑ ማለት እዩ ኣብኡ እውን ከቢድ ደብዳብ ኣካይዱ ኣብኡ እውን ዝሞቱ ዝተሰውኡን ዝሞተ ህዝብን ነይሩ ዶክተር ኣብ ዕለት 22 ኣበይ ዲኻ ነርካ ዕለት 22 ኣፍዓበት ነይረ ኣፍዓበት ነርካ ሕጂ ኣብቲ ፅሑፍካ ዘላ እታ ለይቲ ደቂስካ ተንሲእካ ፀኒሕካ ሽዑ ድምፂ ሓፋሽ ንምስማዕ ተበጊስካ ምስ ተፀጋዕካዮም ዝነበረ ማሕረምቲ ድዩዚ ወይ ከዓ መደብዳብ ድዩ እዚኣ ta ካልኣይቲ ta 21 እያ እዚኣ 21 ጉንበት እያ እዚኣ ትብላ ደለኻ ተደጋጠመትና ወይ ta 22 ግን ካልእ ግዜኣ ማዝያ ናይ ማዝያ ታ ጉንበት እያ ሕጂ እታ ናይ ማዝያ ናይ ጉንበት እታ ናይ ጉንበት ንገረኒ ናባምስ ነገርካኒ እቲ ታርጌት ከም ዝበልካያ ታርጌት ኣነፂርካ ያላ ታርጌት ኣብ ብዙሓት ናይ ቤት ፅሕፈታት ነይሮም ናይ በዓል ወዲ ኤፍሬም ነይሩ ናትካ ናይ ገዛ ርእሰ ቤት ፅሕፈት ነይሩ ዝተፈላለየ ቤት ፅሕፈት ነይሩ እንዳ ምልክት ነይሩ እዛ ሓደጋ እዚኣ ንበዓል ሃና ሰሎሙን ዝተሰውኡላ ተስፋይ ዝተወግኣላ ያ ነይራ እታ ግዜ እዚኣ እታ ናይ ኣነ ብናተይ እንታይ ሽሙ 21 ጉንበት እያ ነይራ 21 ጉንበት ብናተይ መረዳእታ ምክንያቱ ክልቲአን ነይረ 21 22 ኦኬ 22 ምሸት ኣትየ 21 ከዓኒ እስራ ከዓ ኣቲና 21 ከዓ ታደብዳብ ነይራ ማለት እዩ ሕጂ ታ 21 ንኮ ተስየ ድምፂ ሓፋሽ ክሰማ ኢለ ተስየ ኣብታ ውሽጢ ገዛ ከዓኒ እቲ ኦፐሬተር ነይሩ ምሳይ ነበረ ኦፐሬተር ኣውቲስታ ከዓ ነይሮም ካልኦት ሰባት እውን ነይሮም ክልተ ገለ ነይሮም ኩሎም ሕጂ ሓንሳብ ዘይረን መንደቕ የተፀጊዐ ከም ዝብለ ድማ ሓንሳብ ዘይረን ሓሊፈን ማለት እዩ ሻባይ መንደር ክዩን ዘይረን ተኺላ ተተኺላ ማእከል ሹቕ ማእከል ከተማ ተሃርም ካባዩሲ ርሕቕ ኢላ ማለት እዩ ገለ ገዛውቲ ግን ክፉት ናባይ ምክንያቱ ፅርግያ ኣብ ወሰን ስለ ዝኾነ ፅርግያ ክፉት ስለ ዝኾነ ክልቲኡ በንፃርና ዘሎ ገዛውቲ ሃሪመ ሕጂ ማዓት ከምዚ ናይ ንጣራት ናይ ሕፃ ናይ ፀፀር ናይ ገለመታት ነቲ ነቲ ስታይ ምንቅሩ ናህሪ ከዓ ነይርዎ ሕጂ ከምኡስ ኮነ ካልኣይ ክትከል ከላ ተኻልኣይ ክትከል ከላ ትቡምባ ክወርድ ከሉ ምስራኹ ኣነ ጎየ ኣብቲ ስታይ ከኣቱ ደልየ ኣብቲ ክፍሊ ተኣውቲስታ ኦፐሬተር ካልኦትን ደፊኦም ንወፅዮም እንታይ ምዃኖም ኣይተረዳእነን ኣነ ንዓይ ኣበይ ከም ዝኣተውኹማ ናይረኣኹም ኣብቲ ገዛ ክኣትኻ ስታይ ኮላፕስ ዝገብር ወድቕ ሙራልኡ ተሰይሩ ተዚንጎ ስታይ ይኸውን ኣነ ከዓ ወፅእ ተኻልኣይ ቡምባ ድርብያ ሕጂ ንሕና እሳቶም ኣበይ ከም ዝኣተው ይረኣኹም ግን ጎየ ናብኡ ኸይድ ማለት እዩ ናብቲ ክሰን ከይደን ደብዲበን ደን ከይደን ሽዑኡ ቅድሚ ኩሉ ዝረኣኹ እንታይ ሓንቲ ቆልዓ ተባጣጢሳሲ ኣብቲ ድወደቐሉ ቡምባ ተባጣጢሳ በቃ ክንደይ ይኸውን 6 ዓመት 7 ዓመት እያ ትኸውን እታ ቆልዓ ብናተይ ገምጋም ሽዑ ዝረኣኽዋ ታዲኣ መፅያስ ኩርመይ ኣብቲ ቅድሚኣ 1 ሜትሮን ፈረቓን 2 ሜትሮን ፈረቓን እዩ ትኸውን 2 ሜትሮ ትኾነ ኩርሚ ኢላ ኮፍ ኢላ እቲ ቦኸ መፂ ብድሕሪኣ እነዲሉ ጠጠው ኢሉ ዝበኪ የለ ገለ የለ ሕጂ ድሕሪኡ ካልኦት መፂኦም ካብቶም ከባቢ ዝነበሩ
نبرو قروا تخونوا خليهم مسألة خيدينهم نعاتهم وسيدهم تقول تسكيهم عليهم نخو نحنا شعوب مفحراتين هابتي دفرس جزاوتي بغياتو أقول له تقادلت بزنيرهم حزب بزنيرهم سلازولنا مفحراتنا هجيبت مفحر كل كله زرخمنا تسفاي مكاي تسفاي كاسب عن شعاتنا حركة توصل خلا اقرو او قريتنا هنا او توقيس تقريصي ابو فعبت تقرصو شو تحكمنا او تقرص ما فقر قليلي وريدو مالتيو حانت اقرو وين اسقايت نيرا كن كما قدنا خلت اقرو نقرصيلنا نعقدفنا مالتيو حويات اللخاء حويات حانت كن تقريصه عجبله هجي غير ما قلتك زي افعبت اقرو تقريصاسي كالايك افعبت تدفينو حيرنا ينوصينا واو هجي عند ملكتي نيرشعو هجي عند ملكت الله بهوت الله هنا أصبي غير فلطة من شمو هنا سلمون بملكت كلا حدا خبابينا نرنا ملكت نحكمنا أنا بعنبر بقر أصبي غير فلطة بغنيت حدا زي بوليتيكا بحوار نقورو جلس اللي ورنا مسوال سمو أصبي قنا نفلت من لا يسينا مسوسانا يا لسلي كسل كوينا وخل مغيح مسنو قروني تراي فليت السامخوانا هجي 5 نيرو هجي دحراي تحت نام صاني حم دحراي زيهم نغيرمنا قدم سن زابوتا زيا ناي سبحات فريم تمدلاو كون كله سبحات فريم اوفيسي انا راجل هجي زحبرتا زرخيبهم دخون هونو ويس خالو دخون هونيلنا تربيتنا جن افعبت معري باص اكو يكون نمبر تدغاغامي تدبديبا كليتين كتماتاسي تدبديبا بزي حلف تنبات تارجت زغورن بوتاتا ابينا بين نيرن هجي حدا تقدس لمودتا تقلصتيا حزبي كوغد سلغله بفلات حزبي مغنياتو اداغا ساعه اير ايمصانين مبزحتو نغو سغاب ساعه 4 كوابين زمص دحري يمصانين شاغن لك ساعه 6 حزبو سلازكب ابتا تاكبلا مصين بومبنا انت بالحوسوس ابلنا خيد الحزب من هصرات تبقس اي اندي ودب اتقعت من يبدب متقعت ودب زي اكو قدم فتينا نو ودب انداد بو ناي ندادي سالسايت ناي داچمنتو قال متات كم تارجت غيرن ساي زغبرو نيرو ግን اورا معسن ناي رديت اقلي يئن نإثيوبيان نإرتران كنحجز ندار غيرنا سي يفقد لنا بورت ولا باصا تقبل المستبعله ابنتي ابتزر نورو نوخ اني مثلا تدغاغمه او مخزن يخلي نو مخزن يخلي كنا نتودب نتي مراغفي نتي مراغفي نتودب نتخبابيو ممصين بربيال نيرن ግና ጽቢቀ ዓነወን በታራይ ተገይረሉ መራኸብ ምስ መጽ ኸማን ዩኤን ከራግፍሉ ጀሚሮም ማለት እዩ ኤርትራን ሽዑ ካብ ፑርሱዳን ክንድዛኣቱ ብሓፂሩ ኣባፃዓትን ህዝቢ ክዕደል ጀሚሩ ማለት እዩ أبتي دبدبنا فعبت أتقدمي نقل الثلاثة 16 سوات يم بيتهم كفعبت راي مش تقدما أبتي كلاي أسران 4 كأقوسيلهم مالتي مصوم مالتي بتناي ثلاثة مازيا مالتيو أسران كلتن 5 سوات راي قوسيلهم مالتيو أبتناي مودة تغاني 4 قصم استاكونهم سلازي እዚኣቶም ናይ ፍዓበት ጥራይ ኣብተን 3 ድብዳባት ነበረ ካልኡን ነይሩ ኸውን ንኽእል እዩ ኣነ እዚአንተን ፈልጠን ጥራየን ናይ ፍዓበት መውጋቲ ናይ ዓፈት ደብታብ ገለ ክትገድፅ እንከለኻ ብዛዕባ እቲ ተፈንጨልቲ ብዛዕባ እቲ ቦምባታት ገለ ሚራድስ ዝብል ሚራድስ እንታይ እዩ ሚራድስ ዝብል ካበይ ኣምፂኻ ዶክተር ካብ መፅሓፍ ከምበርካ ቢከምፆ
أبو بزعبا ميرادس الكاس تقول شيخ أمو نتعذبت ناس ميرادس تبلو كتب رحلهم دلي ميرادس ينديو ميرادس مالت انت مالت حدا بومبا مسودقه ناتو فنجالات አለው ቀዳማይ ነገር قلب فنجالات هو قند فنجالات አለው ካልአይ ፍንጫላት ከአኒ ካባኻዋኹን ካብ ጸጸርኹን ካብ ካልኽ ኣሱ ከአኒ ናብ ተወንጫፊ ይቕየር ሕጂ ብእንግሊዝ ታይ ንብሎ ፕራይመሪ ንብሎ ነቲ ቀንዲ ፍንጫል ናይቲ ቦምባ ኢድኹን ዝኾነ ቦምባ እቲ ንጣራት እሱ ሰደ ከአኒ ሰከንደሪ ምሳይል ንብሎ ሕጂ እዚታት ኣብ ውግእ ኩሉ ግዜ ትርእዩ ፕራይመሪ ሰከንደሪ ናልካፋት ፈልግን ተሓያልት ፕራይመሪ هو تفنجالن فنجلچالاتن ዝገብሮ ሆሂ ወዲ ሆሂ ይተናበል ሓንቲ ኣባልና ነራንያ መጀመሪያ ኣሜዳ ምስተሰለፈሲ ኣብቲ ጎቦ መጥቃዕቲ ይገብር ነይሩ ብነፈርቲ ነቲ ክፍለ ሓልዋ ሶራና ኣብቲ ኻውሒና ውዕል جبت خاوح مستفنجل ايتلت نحداش هذا وان من سماي كيدو تبع ساعات 4 فران 5 تخون كل يز مثلا سماي كيدوس بلش ليش قبل مسريته هو كمنا ابيوت يلاتو كم دتي ميرادس تبل زلا هو كمنا ابيوت يبقى مارسي ابي استاذ رايته ابزي فاير وورك ناي بعلات كو لوز غوي anyway كان محجوين تغشنا ينرنا تغشنا دينا ناي 500 اب 500 بطل 500 نبره محاريلنا بومبا بكوح مسودقسي حدا فنجال ناي كوح مسي ورسو خم زهرمون كم زي شجرنا ملايين مطبحتكم نقبر قد حجي تغشنا ينرنا سلازي سو سكندري مساي وتعجت فنجالن قال طيب زعبو يكون كان ناي دبداب فوق ابزي بالعر استخاون صلاقي بجكات ناي نفرتي زغبرو زنبره ابات عبعف عبت ابحري كبحري زبقس ناي فروق متقعتات نيرو تولو تاي فروق وحجتي فروق كم مركب يدرب نيرو في مركب ابرحو بطاطات ابدسيتات حاوي وعل يمزولوه كما قلالسا ابدسيتات حاوي وعلمو درجه علم فرق ليتي وي كباب فرق ليتي نباصا صقع 10 كيلومتر 10 ساعات تسقط 10 كيلومتر كترف كله او خويني التكس حجي خمس خلو تبومبا حويز ولا كمس خلو خبره اوستريقه مستتكوسه سقاب زعل بلو حو خويني بس سلازم خمس خلو ابي زود قيلكا تسقي اوكي حجي تسبس بديو خمس خلو خري خلو ابي زود قيل تشنقي زبل حجي انا كلتا غزي قاطي من اللوسو حدا غزي دحري عند قيح متاونا يتحادي تقدمي جن اب باص وعلنا باص دحدرنا اللي هجي تبومبا مسي كمص خلو كل سب ابزاتو يتفو بقى واጭ بالفم بتهزبي فقد السكوا خلايت جن عزيز سايد جبر خلت بومبا دربيو تقدمي بومبا سويتي زخبده واጭ زبل حزب تقدمي بومبا بزي كبابي جرار حليفو ابتقول اقول سالنا جلمتات خباب ودقو يمزولو اتخلاي جن برسي ردسي شو ردسي نحديرنا مسمصا ناس ردسي تحكمنا وين رشعو في اقلقلت نقولو قدم اداجا لنا نيرنا كاب اداجا حجي لوط تبايلو اب منشمينا اتينا مخنياتو اندرغراوند لو بوتاتات لو سحايش تبايلو رسي شو برسي بلعليو بمدوا وجن ناي رس حليفو ابي ودقو ابت ايربورت خبابي حجيت حزبي مولو بقى كابت خبابي نبره بمولو طولت نبره مالي اب او طولت نبره حزبي بمولو خبابي نبره ناو غوي مسيو بقى كل حزبي وچي بالقول عسبيتي ما اتستاي حجز دسمبر ارمينا بدتاتي نيرو شعون نوخ علي تخلو تقدلاي قلمتات بزو تسقو بزو تو قلمتات قبل هجي السو زفطرو رعدي هو تحاسيا ابتخباب زود اخ قبر خيلي
ዕልወት ከዓ ፈጥር ነይሩ ምክንያቱ ሓይሊ ስለ ዝነበሮ ገዛውቲ እኑ ገለ እኑ ነቲ ህዝቢ ግን እሰንብዶ ዋላ ኣይቅተሎ እቲ ራዕዲ ዝፈጥሮ ነበረ ያነ ዘሰንብደኒ ግን ኩሉ ግዜ ቀቀሚው ፀፀሚሑ ከባቢ ሰዓት 11 ከባቢ ፍርቂ ለይቲ ተቀሪቡ ትኩስ ድሕሪ ሃዲቡ ተዓሽጉ ውዕል ኣበይ ከም ዘሸካ ኣይትፈልጠኒ ሃተን ደሴታት ኣብ ዳርጋ 40 ኪሎሜትር ገለ ርሒቐን ዘለዋ ደሴታት ኣብኡ ተዓሽጉ ውዕል ሰሙ ናይቲ ተሓዘቱን ስለ ዝነበረ ያው መሰክሒ ነይሩ ብዙሕ ሰብ የባህርር ነይሩ ብዛዕባ ሚራርስ ገሊጽ ካልና ብዛዕባ ፍሮግስ ገሊጽ ካልና ብዙሕ ብዛዕባ ኣፅዋር ሓደሽቲ ኣፅዋር ምስ ምዕባለሲ ኣብቲ ኩናት ካብ ታሕቲ ጀሚሩ ካብ ሲማኖፍ ጀሚሩ ድሓር ናብ ካላሽን ኔቶ ድሓር ዓበይቲ ብረታትን ገለና ፋሉል ንብሎ ነበርና ድሓር ተቆፃፀርና ዲኤም ንዓበየ ገለ ይኸይዱ ኣብ ስርሒት ፈንቅል ፍሉይ ዝነበረ ናህና ኣፅዋርን ናይ ፀላእን ከመይ ነይሩ ሕጂ ብወገን ህዝባዊ ግንባር ፍሉይ ዝነበረ ሓደ ኣብ ኣፍዓበት ተማሪኸ ቅድሚኡ ተጠቂምናሉ ዘይንፈልጥ ቢኤም 21 ሓደ ነይሩ ካልኣይቲ ከዓኒ እቲ 130 ሚሊሜትር ዝበሃል እዚ እቲ ኣብ ኣፍዓበት ተማሪኸ ካልእ ሓደሽቲ ዘምፃናይ ድማ ረን ዓረው ዝበሃልን ካልእ ፀረ ኣየርን ፀረ ታንክን ረድ ዓረውን ሚላንን ዝበሃሉ ክልተ ፀረ ታንክን ፀረ ኣየርና ምፂና ማለት እዩ ናህና ማለት እዩ ብወገን ፀላኢ ዝፋጎት ዝበሃል ፀረ ታንክ ሓያል ዝኾነ መጀመርያ ሰባዕናዮ ፋጎት ዝብል እውን ናይ ፀላኢ ሽዑ ነይሩ ካልእ ክላስተር ቦምብ ኣነ ሽዑ ይፈልጥኒ ምክንያቱ ትሪምሪም ክብሉ ካልእ ዝበሃል ትሪምሪም ካልእ ነይሩ እዚ ክላስተር ቦምብ ግን ከምኡ ዓይነት መጉዳእቲ ክገብር ስለዚ ብወገነ ዝፈልጠን እዚአን እየን ምናልባት ካልእ ክህሉ ክእል ከቢድ ብረት ካልኦት ዝፈልጦ ግን ፅልዋ ዝነበሩ ሓያል ፅልዋ እዚ መሳርሒታት እዚ ብወገን ህዝባዊ ግንባር ብወገን ዝጠቀስኮ እዩ ብወገን ፀላኢ ከዓ ዝበዓል ፍሮግ ዝበሃል ዝባ ፋጎት ዝበሃል ከም ዝነበረ ፕላስ ክላስተር ቦምብ ፍሮጉን ኣካልናቱ እንዲሽሩ ፍሮጉን ኣካልናቱ እዩ ፍሮጉን ከምኡ ኸውን ይኽእል እዩ እቲ ፀረ ታንኪ ፋጎት ፍሮግ ግን እቲ ካብ ባሕሪ ናይ መርከብ ካብ መራክብ ካብ ባጫ ከይወፃና እቲ መፅሓፍ ዝፀሓፈ ብዛዕባ እቶም 17,000 ኢትዮጵያውያን ብሓዊ ቃፂሎም ዝበለ ደራሲ ስኻ ክትገልፀለይ ኢኻ ግን ኣነ እንታይ ደልየ ኣለኹ ናትካ ትንተና ከይተሓወሶ እቲ ከምኡ ዝበለ ኣብታ ፅሑፉ ካበይ ተበጊሱ እንታይ ገይሩ ኣበይ በፂሑ ገለ ገይሩ ጥራይ ከም ኣርእስቲ ክትገልፀለይ ኢኻ ምክንያቱ ስለምንታይ እየ ናትካ ትንተና ኣይቱ ዝብለካ ዘለኹ ስኻ ምስ ገለፅካለይ ክነግረካ ካበይ ተበጊሱ 17,000 ተዘራሪብካ ዶ ነርካ 17,000 ኣቃፂሎም ብድሕሪኡ ሂወቱ ከመይ ከይደ እንታይ እየ ዝብል ኢልካስ ኣበጊስካኒ ነርካ ነታ ጉዕዝኡ እስኪ ካብ ምምራኽ ጀሚሩ ኣብታ መፅሓፍ ገይርዋ ዘሎ ኣቀራርባ እሞ ንገረኒ ጥራይ ኣርእስቲ ትንተና ናትካ ከይእቶኻ ኣነ ሽዑ ስለምንታይ ትንተና ኣይደለኹ ኣብታ መልሲ ምሳብካ ንቕበካ ታደሰ ቶልየ ሳልቫኖ 50 ኣለቃ እዩ ኣብ ዕዳጋ ኣብ ጠዋልት ተማሪኸ እዩ ድብል ካብኡ ንመንሽሙ ኸይድና እዩ ድብል ዶጓሊ ኣብ ዶጓሊ ኩሎም ምሩኻት ይእከቡ ስለ ዝነበረ ኣብኡ ነይረ እዩ ድብል ካብኡ ንመንሽሙ ወሲዶምኒ ንወደብ ወሲዶምኒ ንመንሽሙ ተሾመ ከርእዮም ንርስኡ ክደልዩ ይዝብል ካብኡ ኣርእዮም ደጓሉ መሊሶምኒ ካብኡ ብናቕፋ ገርና ወይ ድማ ፍዓበት ገርና ናቕፋ ገርና ዓንበርበብ እትዮም እንዳ
ስለያ ይድብል ማእከላይ ቤት ጽሕፈት እንዳ ስለያ ማለት እንዳ 72 ኣብኡ ምስ ብሪጌደር ጀነራል ጥላሁን ክፍሌን ምስ ሓጂ ብሪጌደር ጀነራልን ምስ ክልቲኦም ጀነራላት ኣብኡ ተረኺበ ይድብል ሳቶም ኣየለለይን ኣብኡ ደቂሰ ፀኒሖም ብድሕሪኦም ኣትዮም ይብል ኣብኡ የዕሉ ብል የዕሊሎም ድሕሪኡ ካብኡ ንዓራርብ ክሓከም ኸይድ ይብል ማእከላይ ሆስፒታል ካብ ማእከላይ ሆስፒታል ድማ ሓውየ ናብ ምሩኻት ለይሎ ኸይድ ይብል ድሕሪ 200 ንኸውን እንጨቲ ክንቆርፅ ኦም ክንቆርፅ ንሩባ ባርካ ኢና ኸይድና ብል ካብ ዓይተዋሪ ማለት እዩ ካብቶም እንዳ ምሩኻት ባርካ ኸይድ ኣብኡ እንጨቲ ክንቆርፅ ከለና ንሓደ ተጋዳላ ፋስ በቲ ፋስ ክንቆርፀሉ እንጨቲ ዝሃብና ክሳዱ ሓሪመ ቀቲለ ካላሽኑ ወሲደ ሳምሶናይት ወሲደ ሰዓቱ ወሲደ ለይቲ እናተጓዓዝኩ መዓልቲ ተሓቢየ እናዋዓልኩ ከሰላእቴ ምስ ካላሽኑ ማለት እዩ ምስ ሽጉጡ ምስ ሰዓቱ ምስ ሳምሶናይቱ ከሰላእቴ እዚ ከዓ ድሕሪ 3 ወርሒ 2 ወርሒ ፈርሃት ግብፂ እዩ እቲ ዛንትኡ ከሰላ ነታ ሰዓት ሸይጠ ተካላሽን ሳምሶናይት ሕየ ኣውቶቡስ ገረ ካርቱም ኣትየ ብቲ ኤምባሲ ናይ ኢትዮጵያ ኢደ ሂበ ስለምንታይ ኢኹም ኢለካ ምስለካ ምስኻ ብዛዕባ እዚ ኣፀቢቕካ ክትገልፀለይ ከም ትኽእል ርግፀኛ እየ ክትገልፀለይ ኢኻ ካብ መዓልቱ ምስ ኣኸለ ወይ ክትገልፀለይ ኢኻ ሓሶት ምዃኑ ዘይኮነ ምዃኑ ስራሕዳንከ ካብ 17,000 ምቕታል ጀሚሩ ባፅዓ ኣትዩ ምሩኽ ኮይኑ ንተጋዳላይ ብፋስ ሃሪሙ ሱዳን ኣትዩ ንገሌን ኢትዮጵያ ግለ እቲ ሰብኣይ እስኪ ኣነ ንስኻ ነዚያ ንርአይ ስለ ኤርትራ ችግር አለ፣ ያገላለጽ ችግር አለ፣ ያጻጻፍ ችግር አለ፣ የምሰጣቸው መረጃዎች ራሱ ችግር አለ። እያንዳንዱ ሰው በመሰለው እሱ በሚመኘው አይነት ሁኔታ ነው የሚያቀርበው እንጂ እውነቱ ሌላ ነው። እና ያ ወደፊት እርግጠኛ አንድ ድል ይሰጠኝና ዝርዝር ሁኔታውን ያኔ ያስረዳለሁ። ማወቁ ፍላጎቱ ጥሩ ነው፣ ግን ስናውቅ እውነቱን ወገናዊ ሆነን ስሜታዊ ሆነን አይደለም፣ ለእውነት ቆመን የነበረውን ቦታ በቦታ ረግጠን አይተን ተሳትፈን ከሆነ ትምህርታዊ ይሆናል፣ ጥሩ ነው። ቅድም አንድ ሰው ስታነሱ ነበረ፣ ታደሰ ቴሌ የሚባል ደራሲ የጻፈው መጽሐፍ አንድ ሰው በአንድ ጊዜ አንድ ቦታ ብቻ ነው መሆን የሚችለው። እዚህም ሰበታም ቢሾፍቱም መሆን አልችልም። ግን እዚህ ሆኖ ስለዚህም ቦታ ይነግረናል፣ ስለ ቢሾፍቱም ይነግረናል፣ ስለ ሰበታም ይነግረናል። በምንም አይነት መንገድ ሊሆን የማይችል አይነቱ እጅግ በጣም የሚያስደንቅ ነገር ደግሞ እንጨት ለቀማ ከተማረኩ በኋላ እንጨት ለቀማ ሲሄዱ ከሻዕቢያ ጦር የሻዕቢያን ጦር በያዝኩት መጥረቢያ አንገቱን ብዬ ያንን የእሱን መሳሪያ ይዤ ሱዳን ገባሁ። ይሄ በፍጹም እኔ በምንም ተአምር የሚታመን አይደለም። በምንም የሻዕቢያ ጦር እንደዚህ አይደለም። በምንም አይነት መንገድ መሳሪያው ለአንዲት ደቂቃ ከራሱ 1 ሜትር እንኳን ርቆ አያስቀምጥ። ሁልጊዜ ከእሱ ጋር ነው፣ ከእጁ ነው ያለው። እና ሌላ ደግሞ መሳሪያ ተይዘው የሌላ አገር ድንበር አቋርጠም ተሻግሮ ካርቱም መግባት አይቻልም። ካርቱም መሳሪያን ይጀግባል። እና እንዲህ አይነት በጣም ታሪክን እንትን የሚሉ ነገሮች ተጽፈው ታያላችሁ። ነገሮችን ለማሳመር አዋቂ ለመምሰል
ጀግናም ለመምሰል የሚደረጉ አቀራረቦች የኢትዮጵያን ሕዝብ ስህተት ላይ ይጥላል። ከመይ ሞ ዶክተር እዚ ሕጂ ክገልጽ ፀንሐ ሰብኣይ ብርጌደር ጀነራል ተስፋይ ሃብተማርያም ከመይ ዝበልዎ ሰብ ወል ቀዳማይ ነገር ካብቶም ኣዝዮም ሓያላት ብርጌደር ጀነራል እዩ። ኣብ ኤርትራ ከዓ ኣብ ብዙሕ ግንባራት ተሳትፊ እዩ። ዳርጋ ካብቶም ዝበዝሐ ተሳተፉ ሓደ ንሱ እዩ። ሓያል ወታደር እዩ። ሓረር ኣካዳሚ ግራጁዌት እዩ። ኣብ 64 63 ዓመተ ምህረት እዩ ግራጁዌት ገይሩ ብግዜ ሃይለ ስላሴ። ድሕሪኡ ናይ ኮማንዶ ትምህርቲ ተማሂሩ እዩ። ናይ ኣየር ወለድ ዊን ብስርዓት ኣሜሪካ ተማሂሩ ድሕራዊ ምብራቅ ጀርመን ውን ድሕሪኡ ተማሂሩ ማለት እዩ። እቲ መጀመርያ ብፓራሹት ኣብ ናቕፋ ዝወረደ ንሱ እዩ። ብድሕሪኡ ውን ኣብ ሻምናይ ወራር ን102 4 ብርጌድ ኣብ ሰሜናዊ ምብራቅ ሳሕል ኣብ ሻምናይ ወራር ማለት እዩ ሕጁ ዝተዋግአ እዩ። ኣብ ሰሜናዊ ምብራቅ ሳሕል ምስ ፈሸለሙ ድማኒ ነዞም 4 ብርጌዳት ናቕፋ ሕጁ መፂ ድማ ናቕፋ ክሕዙ ባዕሉ መሪድ ንጉሰ ዝእዝዞ እሱ ውን ኣብኡ ተዋጊኡ። ስለዚ ካብቶም ሓያላት ብዙሕ ተመክሮ ወታደራዊ ተመክሮ ዘለዎ ወታደራት ናይ ኢትዮጵያ እዩ። ታሪቱ ኣብዛ ጉዳይ ብዛዕባ እዚ ሓሳዊ ከመይ ረኺብካያ? ካብኡ ንላዕሊ ክንዛረብ ኣይንኽእልና። ኣፀቢቑ ስለ ዝፈልጦ ኩሉ ተዛሪብዎ እዩ። ካልእ ንሕና ክንውስኸሉ ንኽእል ውን ኣሎ ምህላው ሓሶት ምዃኑ ግን እሱ ተዛረባ ኣኽለና ንግዚኡ ባላ እየ። እንታይ እዩ ዝብል ወታደር ሻዕብያ ወታደራት ሻዕብያ እፈልጦም እየ ነታ ብረቶም ንሓንቲ ደቂቕ እኳ ሓንቲ ሜትሮ ርሒቆም ኣይቕምጥዋን እዩ። ኦኬ ብዛዕባ ብርጌደር ጀነራል ድሕረ ባይትኡ ገለገሊት ካለይ ትቐንዲ ርእይትኡ ከዓ ሓርበኛ ንኽትመስል ንህዝቢ ምትላል ብሓሶት ታሪክ ክትገልጽ ኣይግባእካን እዩ ይብል ጥራይ ዘይኮነ ዝላበዎ ኣለዎ። እንታይ ትለበዋ? እቲ ለበዋ እንታይ እዩ ብዛዕባ እቲ ዘቕረቦ ንሱ ኣሉታዊ ነገራት ከም ዘለዎ ተረዲዩ ሻዕብያ እኮ ፅቡቅ ገሮም ዶኩሜንት ገሮም ኣለዉ ኣብቲ ፈንቅል ዝብል መፅሓፎም ካብኡ ተተእትወሉ ነዚ መፅሓፍካ ፀቢቑ ምፀበቐ ወይ ሓቂ ምኾነ ኢሉ ድሕሪ ሓሳዊ ተዛረቡ እዚ ካልኦት ውን ዝተፈላለዩ ኣብኡ ነይሮም ኣብቲ ኣኼበኛ እታ መፅሓፍ ብዛዕባ እታ መፅሓፍ ውን ንእሽተይ ክትዛረበኒ እንተኽኢልካ ካሓተካ እቲ ዶክተር ፍርዱ ዝበሃል ዝፀሓፋ መፅሓፍ መጀመርያ ትፈልጦ ኢኻ ብዛዕባ ውን ክትዛረበኒ ስለ ዝኾንካ ሓደ ካብቶም ኣብቲ ዲስካሽን ኣብቲ ክሳይ ኣብቲ ናይ መፅሓፍ ሬቪው ዝገጉ ዝነበሩ ዝግምግምዋ ዝነበሩ እንታይ ይብል እዩ ኣብ ኤርትራ ነይረ ኣነ ንኤርትራ ሲ ክገልጻ እንድሕር ኮይንስ ተወልጄ ያደግኩት አስመራ ነው። ከፍርዱ ጋር ቤተሰብ ነን እንዳጋጣሚ እና እድሜም ትንሽ አይደለም 68 ዓመት ነው። ስለ 68 ስለ ኤርትራ ስጠራት ቤርሙዳ ብዬ ነው የምጠራት። ቤርሙዳ ቅድም ወንድሜ ዶክተር ሲናገር የገባ አይወጣም። በተለይ እግረኛው ሕጂቲ እሱ ጋዜጠኛ እዩ ነዊሕ ግዜ ብዚ እንዲፀኒሑ ቤርሙዳ እየ ድብላ እዩ ዝብል እቲ ቤርሙዳ ናቱ መረዳእታ ክህልዎ ይኽእል ግን ክሃድም ከሎ እውን ሱዳን ሃዲሙ ይኸይድ ካብ ኤርትራ ከም ዝሃደመ ባዕሉ ይገልጾ እዩ። ሕጂ ኣብኡ ካልኦት እውን እኔም በአጋጣሚ አስመራ ነው ተወልጄ ያደግኩት እና የኤርትራ እንቆቅልሽ ሁሌ ግራ ይገባኛል። ያደግነው እኔ ደቀ መሐሪ የሚባል ቦታ የመጀመሪያ የልጅነቴ ትዝታ የተቀረጸው ደቀ መሐሪ ላይ። ደቀ መሐሪ ትንሽ ከተማ ነች፣ የኢንዱስትሪ ከተማ ነች። አስመራ ውስጥ ኤርትራ ውስጥ ሁለተኛዋ ከተማ ትመስለኛለች ባልሳሳት እና በጣም ደማቅ ከተማ ነች፣ የፍቅር ከተማ ነች። ጥሩ ትዝታ
ይዘን ያደግነው። ግን ምንድነው ቅድም አንዱ ወንድም እንዳለው መርዶ በየጊዜው ይመጣል እና ሌሊት 12 ሰዓት ላይ ነው መርዶ እንትን የሚለው በር ይንኳኳ እና አንዳንዴ እንሰማዋለን፣ አንዳንዴ ለቅሶ ነው የምንሰማው። ያው የጦር ሰፈሩ ከጦር ሰፈሩ ወጣ ብሎ ያለ ላይ ሰፈር ይባላል። እዛ ነው ያንን ነው የኖር ነው። ጦርነትን የምንቃወም ከሆነ የማንፈልግ ከሆነ ሰው መገበር ማቆም ካለብን ይሄ 70 ዓመት ያስቆጠረ የኢትዮጵያና የኤርትራ ግንኙነት የጦርነትን ግንኙነት እንዴት አድርገን ነው የምንፈታው? ኣብ ደቀ ምሓረ ነይረ እዩ ብዛዕባ ደቀ ምሓረ ከባቢኡን ህዝቢ እዛረብ ሰላማዊ ህዝቢ ዶ ፈቃር ህዝቢ ዶ ገለ ኢሉ ዝዛረብ እዩ። ሓደ እውን ኣብ ኤርትራ ዓብየ እየ ዝብል እውን ኣሎ። እሱ እውን ፅቡቅ ገይሩ ብዛዕባ ኣስመራ ዝዛረብ ብዛዕባ ምፅዋዕ ዝዛረብ ብዛዕባ ጉርጉሱም ካልእ ቦታታት ዝዛረቡ ሕጂ እንታይ እቲ 70 ዓመት ተኻየደ ውግእ ኣብ ኤርትራ ኣብ መንጎ ኤርትራን ኢትዮጵያን ከም ዝመረሮም ጥራዮም ኩሎም ዝዛረብዋ ከምዛ ንሪኣ ዘለና ውግእ ከም ዘይደልዩ ሰላም ክመፅእ ከም ደልዩ ካብ ዶክተር ፍርዱ ኣወቀ ጀሚርካ ማለት እዩ። ፍርዱ ኣወቀ ጦርነት መልካም አለው ብዬ አላስብም። እዞም ሰባት ብዛዕባ ሰላም ንዛረቡ እዮም። ብዛዕባ እዚ ኩነታት ነዚ ትኹናት ንህዝቢ ኤርትራ ንህዝቢ ኢትዮጵያ ኣዝዩ ከም ዝሰልቸዎ ይዛረቡ እዮም። ቤርሙዳ ዝበላ እውን ዝኾነ ይኹን ኤርትራ ከይዱስ ከም ዘይምለስ እዮም ዝፈልጡ ከም ዘይምለስ እዮም ዝፈልጡ። ሕጂ ከምዚ ከተጠቃልለለይ እንደደልየ ምዝ ሁሉ ኩነታታት ተኣሳሲሮም ዝህብዎ ርእቶ ነይሩ ብዛዕባ ሰላም ብዛዕባ ሰላም ሕጂ ሲ 70 ዓመት ተዋጊእና 70 ዓመት እንታይ ኣፍሪና ኣብ ሓጎታትና ጥፊና ኣቦታትና ጥፊና ንሕና ወለዶ ጠፊኡ ናይ መጻኢ እውን እንታይ ክኸውን እዩ ናኦም ከነጥፍኦም ዲና ዝብል ስክፍታ ከም ዘለዎም ኢኻ ትርዳእ። ካብዚ ተበጊሶም ከዓ ሰላም ብሰላም ንነብረሉ ምስ ኤርትራን ምስ ኢትዮጵያን እዮም ዝብል ኩሎም ካብ ደራሲ ጀሚርካ ኩሎም ተምርኢቶ ዝሃቡ ኣብ ከምዚ ተሓሳስባ እቲ ስርዓት ውግእ ደሊ ኸውን እቲ ሓፈሻዊ ህዝቢ ግን ብሙሉእ እቲ ህዝቢ ግን ሰላም ይደሊ እዮም ዝብሉ። ስለዚ ብሰላም ንነብረሉ ኩነታት ናይ ክልተና ክፍጠር ኣለዎ። ስጋብ ተቃውሞታት ሲ ርእይትኡ ህዝቢ ክህብ ኣለዎ ይድብል ትደረስ መወዳእቱ ናይ ባሕሪ ኣፍ ደገ እውን ይጠቕስዎ እዮም። ባሕሪ ኣፍ ደገ ክሲ ብሰላማዊ መንገዲ ክንጥቀመሉ ክልተን ሃገራት ዝረብሓሉ ክኸውን ኣለዎ። ወደባት ባፅዕን ዓሰብን ሲ ኢትዮጵያ ትረብሓሉ ኤርትራ እውን ትረብሓሉ ክልቲኡ ሲ ሱቕ እንተበለ ኢትዮጵያ ተዘይረቢሓትሉ ኤርትራ ተደይ ረቢሓትሉ ክልቲአን እየን ዝጉዳኣ። ስለዚ ብስምማዕ ክልቲአን ዝነብራሉ ክልቲአን ዝረብሓሉ ክኸውን ኣለዎ ዝብል መደምደምታ እዮም ዝወፅሑ ብቲ ዶኩሜንት። ነቲ ዲስካሽን ዝመርሐ ጋዜጠኛ ነቲ ዲስካሽን ዝመርሐ ጋዜጠኛ ኣብ መንጎ እንታይ ኢሉ ይሓቶ መስለካ ነቲ ደራሳይ ብዙሕ ግዜ መፅሓፍቲ ምስ ተፃሕፈ ዶክተር ኣብይ የንብቦ እሞ ምስኣቶም ፀዊዑ ነቶም ደረስቲ ከዓኒ የዘራርቦም እዩ ከም ልሙድ ምሳና ምሳይ ዝብል ምሳይ ዝገበርዎ ዝርርብ ምስ ወድኡ ፀዊዑ ብዛዕባ መፅሓፎም ሲ የዘራርቦም እዩ ዶክተር ሕጂ ሓንቲ ነገር ክረክብ እዩ ደልዩ ኣታሓትዋ እነዛ መፅሓፍካ ኸ ብዛዕባ እዛ መፅሓፍካ እንታይ ርእይቶኦም ኢሉ ሓቲትዎ ሕጂ እንታይ ኢልዎ እንታይ ኢሉ ኣነ ብዛዕባ ምፅዋዕ ዝሓለፈ ኩነታት መሪር ኩነታት ንፕሬሲደንት መለስ ዜናዊ ከዘራርቦ ቆፀራ ሓቲተ ነይረ። እቲ ክነግሮ ዘለኹ ከዓኒ ብዛዕባ እቲ መሪር ኩነታት ዝሓለፈ ምናልባት ከመረኣያ ክድገመብሉን ኢሉ መልእኽቲ ከተሓላልፍ ደለ ይመስል። መለስ ዜናዊ ምስ ዓረፈ ግን ከብፅሖ ስለ ዘይከኣለ ሕጂ እውን ትምኒቱ ምስ ኣብይ ክራኸብ እሞ ዘለዎ ስምዒት ዘለዎ መረዳእታ
ህዝብና ብሰላም ህዝቢ ኢትዮጵያ ክነብር ድልየት ከም ዘለዎ ክገልጸሉ هو دسم بلني دسم بلني مسوم تراخيبا تززارباتهم እንደም ዝብሉ ክዛረቡ ከለው ግን እንታይ ሎ ሓታታይካ ነግራሚ ግምጽ ሊሉ እንታይ ሎ በዛ መጽሐፍሲ አንቢቦማ ዶክተር አቢሞ እንታይ ክብል ደልዩ ኢሎም ምስ በለ ኩሉ ሰብ ስሒቁ አሁን እንደ ቤተሰብ ጫወትን ቆርጠን ልናወጣው እንችላለን። ቀይ ባሲ ቀላቃ ነበሩት አሉ እና እሺ ምን እንዲሆን ነው የምትፈልገው አሉም። በመጀመሪያ ያው እንዲቆረጥም አልፈልግም። ዲቲ እቲ መንፈስ ናይቲ ደራሳይ ክትኮይናት ይብቃ ብሰላም ብሓባር ጉርብትና ብሰላም ፈጢርና ንንበር ዝብል ናሬሽን ስለ ዘለዋ እታ ፅሕፍቲ ትረኻ ስለ ዘለዋ ነስታረኻ ስለ ዘይፈትዎ ኩናት ከዓ ስለ ዓጀውጀው ስለ ዝብል ብዛዕባ ኩናት እንታይ ይኽብል ደልዩ ኢሉ ሓቲቱ ኤኒዌይ ቅድሚ ምድምዳምና እንታይ ደልየ መስለካ እዚ ሰብ እዚ ፀሓፋይ እዚ ሓፂር ገምጋምናቱ እንተዝህልወካ ንእሽተይ ትፋለጡ እንዲኹም ከዓ ኣበይኩም ተራኺብኩም? ንሱ ኣብ ኣፍዓበትና ተራኺብና ድሕርቲ ውግእ ምውድኡ ኩሎም እቶም ኣባላት ናይቲ ሆስፒታል ወይ ናይ ጥዕና ሞያዊ ሰራሕተኛታት ኣባፃ ነበሩ ኣፍዓበት እዮም መፅዮም እቶም ናህና ተሰሊፎም ዳርጋ ኩሎም ተሰሊፎም እዮም እሳቶም ግን ዓዶም ቅድሚ ምኻዶም ኣፍዓበት ቀኒዮም ሕጂ ረኺበዮም ነዊሕ ዕሊልና ብዛዕቱ ውግእ ጥራይ ዘይኮነ ብዛዕባ ኣበይ ተማሂሮም ተሕክምና ካልእ ኩሉ ስጋብቶም ንዓይዝ መምህራኒ ነበሩ በዓል ፕሮፌሰር ኣስራት ፕሮፌሰር ታየ ዕሊልና ማለት እዩ ንዓኣቶም ከዓ ምሂሮሞም እዮም ፍላይ ፕሮፌሰር ኣስራት የልዕለ እዩ ውን ኣብዛ ቴሌቭዥን ኣብዛ እንታይ ሽሙ ኣብዛ መፅሓፉ ወይ ድማ ኣብቲ ኢንተርቪው ዝገብሮ የልዕለ እዩ ፕሮፌሰር ኣስራት ስለዚ ብዛዕባኦም የዕሊልና ካልእ ውን ኣረኣይኡ ኣብዚ ንፅህና ዘለዎ ነፃ ኮይኑ ፍሉይ ኣረኣያታት ኣብ ሰላም ናይ ህዝቢ ምንባር ናይ ክልቲኡ ዘለዎ ኮይኑ ዝርዳእኒ 3 ዓመት ወዲ 3 ዓመት ኮል ዓሰብ ነይሩ ወዲ 6 ዓመት ኣዲስ ኣበባ ኣስመራ መፅዩ ኣስመራ ተማሂሩ ኣብ ኣስመራ ተማሂሩ ኣብዚ ተመሪቑ ዳሕራይ ውን ኢትዮጵያ ምስከደ ሕክምና ኣዲስ ኣበባ ተማሂሩ ዘገርም ነገር ክሳብ ክንደይ ፍቅሪ ናይ እቲ ህዝቢ ነይሩ ክልተ ኣሕዋቱ ውን ኣብ መስለኒ ኤርትራውያን ዝተመርሓዋ ድን ተመርዓዋ ኣለዋ ኣብዚ እቲ ምስ ህዝቢ ኤርትራ ምዕባይ ናይ ህዝቢ ኤርትራ ካልቸር ምስ ኩሉ ዝነበሮ ፍቅሪ ደማሚሩ ኣብቲ ንኢትዮጵያ ምኻድ ኣዝዩ ዝፍላዓሉ ዝነበረ ካብ ኢትዮጵያ ናብ ኤርትራ ከይትኸይድ ባዕልያ ዘይብሉ መምኽኔታታት ኣብ ዝፍጠረሉ ዝነበረ ከዓኒ ስራሕ ናብ ኤርትራ ክቕይርዎ ሓቲቱ ይቐኒላ أنت إريتراوي صبابا مرهاوي يبلون أبد